ምንጭ ኩሉ ፍርያት ሕርሻ መሬት ያም መሬት ዝግባእ ፍርያት ክትበካ ዝግባእ ክንክን ክግበረላ ይግባእ ይኹን እምበር ምብራስ ኣግራብን ዘይግቡእ ኣጠቓቕማ መሬትን ከምኡውን ብርቱዕ ዝናብ ንፍግረ መሬት የቃልዕ ፍግረ መሬት ንትሕዝቶ ሓመድ ናብ ዜሮ ስለ ዘውርድ ንኣፍራይነት ሓመድ ብኣሉታ ይጸልዎም ካብዚ ጸገም ንምውጻእ እቲ እንኮ ኣማራጺ ንጥፈታት ምዕቃብ ሓመድን ማይን ምክያድ የድሊ መብዛሕትኡ ሕርሻ ሃገርና ኣብ ዝናብ ዝተመርኮሰ ስለ ዝኾነ ከምኡውን ዝርግሕ ዝናብ ተቐያያርን ዘየተኣማምን ስለ ዝኾነ ምዕቃብ ሓመድን ማይን ወሳኒ ግደ ኣለዎም ረብሓታት ምዕቃብ ሓመድን ማይን ኣብ ፍርያት ዝረጋግጽ ስለ ዝኾነ ሎሚ ንቕሓት ሓረስቶት ኣብ ዝለዓለ ደረጃ ስለ ዝበጽሐ ንጥፈታት ምዕቃብ ሓመድን ማይን ከም ባህሊ ተወሲዱ ኣብ ኩሉ ከባቢታት ይስራሕሉሎም ናይ ሎሚ መደብ ፍረ ጻዕሪ እውን ኣብ ንኡዞባ ባሮንቱ ንዝካየድ ዘሎ ንጥፈታት ሒዝናልኩም ቀሪብና ኣሎና ኣብዚ ዝካየድ ዘሎ ስራሕ ንጥፈታት ምዕቃብ ማይና ሓመድን ኮይኑ ቀንዲ ዕላምኡ ኣብ ምክልኻል ፍግረ መሬት ዘተኮረ እዩ ብሓፈሻ ካብኡ ቀፂልካ ከኣኒ እቲ ማይ ኣብ ከባቢና ዝሃርም ዝናብ ኣዝዩ ብርቱዕ ስለ ዝኾነ ነቲ ሓመድ እቲ ዝመፀ ማይ ነቲ ሓመድ ሓጣጢቦ ስለ ዝኸይድ ንዕኡ ገዲብካ ኣብቲ ቦትኡ ተሰትዩ ከም ዝተርፍ ምግባር እዩ ቀፂሉ ካብኡ እውን እቲ ካብ ማይ ኩዕታት ዝወርድ ዝናብ ካብ ማይ ኩዕታት ዝወርድ ዝነበረ ውሕጅ ንዕኡ ኣብቲ ናይ ሕርሻ መሬት ከም ዝስተ ጌርካ እቶታውነት ምዕባይ እዩ እቲ ሓፈሻዊ ዕላማ ናይ ንጥፈታት ምዕቃብ ማይን ሓመድን ኣብዚ ጥራይ ኣይኮነን ዝካየድ ዘሎ ንጥፈታት እዚ ብደረጃ ዞባ ተታሒዙ ዝግበር ዘሎ ንጥፈታት እዩ ኣብ ኩለን ንኡሳን ዞባታት እዩ ዝካየድ ዘሎ እዚ እውን ናይ መጀመርቱ ይኮነን ካብ ዝሓለፈ ዓመታት ማለት ኣብ 2012 እዩ ጀሚሩ እዚ ማለታዊ ንጥፈታት እዚ ንዕዘቦ ዘለና ንጥፈታት ምዕቃብ ሓመድን ማይን ብምውሃድ ሚኒስተር ሕርሻ ምምሕዳር ከተማ ባሮንቱን እዩ ዝካየድ ዘሎ ኣብዚ ዝተዓዘብናዮ ህዝቢ ኣብ ግዜኡ ኣብ ቦታ ስራሕ ምእንቲ ክበጽሑ ናይ ከተማ ኣውቶቡሳት ከምኡውን ናይ ውልቀ ሰባት ኣውቶቡሳት ኣብዚ ስራሕ ተዋፊረን ነቲ ስራሕ ኣሳልጦ ኣብ ምሃብ ዓብ ግደ ይጻወት ኣለዋ እዚ ኣብነታዊ ስራሕ ንኻልኦት ዓብ ተመክሮ ስለ ዝኾነ ኣሰሮም ክንስዕብ ይግባአና ምኽንያቱ እቲ ዝወፀ መደብ ንኽዕወት ዓብ ኣበርክቶ ስለ ዘለዎም እቲ መስርሕ ክጅምር ከሎ እንታይ እዩ ብመጀመርታ ብላዕለዋይ ክፋል ናይቲ ማይ ኩዖ ኢኻ ትጅምር ጫፍ ዘሎ ማይ ኩዖ ሕጂ ክንሪኦ ዘለና ኣብነት በቲ ጫፍ ላዕለዋይ ክፋል ጀሚሮም እናዛለዩ ናብቲ ናይ ሕርሻ መሬት ይወርዱ ማለት እዩ ከምኡ እናበሉ ከኣኒ ስጋብታ ጫፍ ናይታ ጎልጎል ናይታ መሬት ዘላ ይውድዎ ማለት እዩ መጀመርታ ክጅምር ከሎ ጅታይ ብላዕለዋይ ክፋል ናይቲ ማይ ኩዖ ጀሚሮም እናዛለዩ ይወርዱ ማለት እዩ ምክንያቱ እቲ ዝወርድ ሕጂ ማይ ካብ ላዕሊ ጀሚሩ ብንሃር ስለ ዝወርድ ካብ ላዕሊ እንዳዳኸምካ ተደይ ዓቂብካዮ ካብ ታሕቲ ተጀሚርካ ካብ ላዕሊ ዝመጽእ ዘሎ ውሕጅ ኣዕኒዎ ክኸይድ ስለ ዝኽእል ብላዕሊ ኢኻ ትጅምር ኩሉ ግዜ ንጥፈታት ምዕቃብ ማይን ሓመድን ክግበር ከሎ ቂላታትና ከዓ ነዚ ተኸቲሎም እዮም ዝሰርሕዎ ዘለዉ ማለት እዩ ሓላፊ ልምዓት መስኖ ኢንጂነር ኢብራሂም ነዚ ስራሕ ብቐረባ ዝመርሑ ዘሎ እዩ ንሱ ንዝካየድ ዘሎ ንጥፈታት ኣመልኪቱ ብኸምዚ ዝስዕብ ይገልጽ እቲ ዝካየድ ዘሎ ንጥፈታት ሰለስተ ዓይነት ንጥፈታት ኢና ነካይድ ዘለና ኣብቲ ጎቦ ናይ ቅናታዊ ዛላ ኢና ነካይድ ዘለና ኣብዚ ናይ መሬት ሕርሻ ከዓ እቲ ዛላ ብሓመድ ከትርታትን ኢና ነብል ዘለና እዚ ክንሪኦ ከለና 128 ሄክታር ኢና ፈዊስና ዘለና 128 ሄክታር ፈዊስና ኣለና ካብዚ 66.6 ኪሎ ሜትር ዛላታት ትቅናታዊ ዛላ ሰርሒና ኣለና ኣብቲ ናይ ጎቦ ወይ ድማ ሬንጅ ላንድ ኤሪያ ንብሎ ኣብዚ ከዓ ከምኡ ማለት እዩ ኣብዚ ከዓ 1.3 ኪሎ ሜትር ናይ ሶይል ባንድስ ሓመድ ዛላ ብሓመድ ኢና ሰርሒና ዘለና 5300 ሜትር ኪብ ከትርታት ከዓ ፈዊስና ሰርሒና ኣለና ማለት ኮንስትራክት ጌርና ኣለና ብሓፈሻ እዚ ንሰርሖ ዘለና ስራሓት
ويزي نفوس زلنا مريت كان دنتي 350 هكتار ናይ ሕርሻ መሬት ዘሎን እዚአን ተጠቀምቲ ዓድታት በዓል ሰሲማ ዝበሃላ እዚ ኣሰሶና ዝበሃላ ቀንድናተን እንተሽሙ ስለ ዝኾነ እንፍፉዋሲ ትቀንድ ንስርሓና ኣብዝና ካይዶ ዘለና ካብዚ ነታሓቲ 350 ሄክታር ናይ ሕርሻ ቦታ ኣለና ማለት እዩ ህዝቢ ከተማ ባሮንቱ ረብሓታት ምዕቃብ ሓመድን ማይን ብምግንዛብ ኣብ ሰሙን ክልተ ግዜ እንዳወፈረ ንጥፈታቱ ኣብ ምክያድ ይርከብ መምሕዳር ከተማ በወገኑ ምስ ኣባላት ሚኒስትሪ ሕርሻ ብምውሃድ ይሰርሕ ኣሎ ብዛዕባ ስራሕ ምዕቃብ ማይን ሓመድን ክንዛረብ ተኾይና እዚ ምዕቃብ ማይን ሓመድን ካብ ወርሒ 12 መፋርቕ ኢና ጀሚርናዮ ተቐንዲ ምኽንያት ከዓ ምስቲ ዘሎ ኩነታት ኣየር ናይ ዞባ ጋሽባርካ ኣብቲ ዝሓሊ ዘለዎ ግዜ ክንጥቀመሉ ኢልና ነዛ መደብ እዚኣ ሒዝና ንህዝቢ ኣኼባ ጌርናሉ ነብሲ ወከፍ ሰብ ኣብ ሰሙን 3 መዓልቲ ኣብ 3 ወርሒ ኸ 48 መዓልታት ንኽሰርሕ መደብ ሒዝና ማለት እዩ በዚ መሰረት ከዓ ነቲ ህዝቢ ኣኼባ ምስ ገበርናሉ እቲ ዘሎ ፀገም ተዛሪብና ማለት እዩ ሓደ እቲ 3 መዓልቲ ነበረ ናብ 2 መዓልቲ ምስ ዘሎ ማሕበራዊ ሂወቶም ናይ ዕዳጋታት ከምኡ እውን እዚ ናይ ሽቃቃት ካልእ መደባት ኣሎ ማለት ናይ መንግስቲ ምስኡ ኣብ 2 መዓልቲ ዝገብረሎም እቲ ግዜ ኸ ክምጠጥ 48 መዓልቲ ክስራሓት ኮይና ናብ ወርሒ 4 ንኽምጠጥ ብከምኡ ሒዝና ማለት እዩ ነበርቲ ከተማ ባሮንቱ ንዝተዋወም መደብ ስራሕ ብንጥፈት ይዋስሉ ኣለዉ ንገለ ካብ ወፈረውን ኣዘራሪብና ነርና ናይ ብሓቂ እዚ ስራሕ እዚ ዝሕጉስ ስራሕ እዩ ንሕና ነዚ ልምዓት ክትሪኦ ከለኻ ናይ ብሓቂ ዝሕጉስ እዩ እቲ ዛላታት ክንገብር ፀኒሕና ሕጂ ከኣነ ነቲ ጎደጉድ ነቲ ሓመድ ንምዕቃብ ከዓ ንኽዕት ኣለና ንምንታይ ትጠቕሞ ተልካ ከኣኒ ንዓና ጠቕሚ ናይ ብሓቂ ናይ መወዳእታ ፍርያት ንዓና ንሓፍሰሉ ፍርያት እዚ ሓመድን እምንን ከደኸሎ ንዑ ንምዕቃብ እዚ ናይ ብሓቂ ትሕጉስ እዩ الصباح جوانا يعني شغل مرة حقيقة على يدو بديلة جدا أيدي كوفتا كولان كوفتا تكو تانان دال كنو والناغو تانان دال كنان تانا تكو رسينان با كرايدكو واجتا أين والناغو انت اللي انت كوفا جيتو الكوبالون يعني أيام كلها تسالان وتانا صونان انت اللي برضو كراب كاين كراب كايو انت ركين باكيلون تو فيك انت شجرة كداول نم جلاغو أيام حقيقة على يدو حريشال كيسين والشعب لك ما شاء الله كقصرنيني يعني كل الصباح يعني مرة نشيط تقى حقيقة وانا اللندي وتشغل مرة مستمرين شيء وانت نغاية الحمد لله ውፅኢት ናይቲ ዝካየድ ዘሎ ስራሕ ኣብ ባይታ ዝረአዩ ይኹን እምበር ኣብዚ ስራሕ ናይ መሳርሒ ሕፅረታት ኣሎም ዓብይ ሕፅረት ዝከይኑ ዘሎ እቲ ናይ መሳርሒ ነገር እዩ መሳርሒ ከምዚ ትሪኦ ዘለኹም ብህዝቢ ካብ ህዝቢ ዝተዋፅኣ ጥራየ ንሕና ካብ ናይ ሚኒስትሪ ሕርሻ እንተሽሙ ዘንበልናዮ ነገር የለን ብእውን ብዙሕ እንተሽሙ ስለ ዘለ ካብ ህዝቢ እየን እተና ህዝቢ ከዓ ውሑዳት ንኣሽቱን ስለ ዝኾነ ብግቡእ ነቲ መሬት ተርጅ ስለ ዝኾነ ነቲ መሬት ክቆታ ኣይክእላኒ ንሕና ነቲ ግዜ መምረፂና እውን ሓደ እዩ ከም ዝፍለጥ እቲ ናይ ክላይሜት ናይ ጋሽባርካ ሃሩሪ ካብዚ ንተሓደ ብፍላይ ካብ ወርሒ 3 ድሕሪ ዘሎ ሃሩር ስለ ዝኾነ ንሕና እቲ ካብ መፋረቕ ወርሒ 12 መጅማርና ናይዚ እዩ ካልእ ቁሩብ እቲ መሬት ከዓ ፍኹስ እዩ ዝብል ኣብኡ ካብዚ ሕጂ ግን እናተረረ ስለ ዝኸይድ በቲ ሕፅረት ናይ መሳርሒ ዘለዎ በዚ ከዓ እቲ ትሪ ናይ መሬት እንተኣ ተወሲክዎ ምስቲ ሃሩር እንተኣ ተወሲክዎ እቲ ስራሕ እውን ንድሕሪ ስለ ዝኩተት ሓደ እቲ መምረፂ ናይ ግዜ እውን ከምኡ እዩ እቲ ቀንዲ ሕፅረት ኮይኑ ዘሎ ግን እቲ ናይ መሳርሒ እዚ ስራሕ እዚ በቲ ዘሎ ዓቕሚ ንምብጋስ እንታይ ጌርና ካብቲ የእማን ዘለዎ ሳይት ብምምራፅ ብኡ ጀሚርና እቲ መሳርሒ ዘለዎ ኣብቲ ጎልጎል ናይ ሕርሻ ቦታ ክሰርሕ እቲ መሳርሒ ዘይብሉ ከዓ ኣብቲ ዛላ ብሓመድ ኣብቲ ናይ እምኒ ዘለዎ ከምኡ እውን ካብቲ ጎቦ እምኒ ሒዝካ ናብቲ ሽንጭሮታት ኣብ መንጎ ሕርሻታት ዘሎ ከትሪ ንምግባር ከዓ እቲ ካልእ ሸነኽ ኣብ 3 ወገን ከፋፊልና እቲ መሳርሒ ዘለዎ ዛላ ብሓመድ ኣብቲ ናይ ሕርሻ ቦታ እቲ መሳርሒ ደየብሉኻ ገለ ዛላ ብእምኒ ትጎቦ ገለ ከዓ እምኒ ሒዙ ናብቲ ከትሪ ኣብቲ ሩባታት ናይ ሕርሻ ዘሎ ቦታታት ከምኡ ክንገብር መዲብና ብኡ መሰረት ከዓ ብፅቡቕ ንኸይድ ኣለና
እዚ ዝካየድ ዘሎ ስራሕ ብቐንዱ ነቲ ልዕሊ 300 ሄክታር ዘሎ ናይ ሕርሻ ቦታ እዩ ጥቕሚ ዝህብ እዚ ሕርሻ ድማ ናይ ህዝቢ ስለ ዝኾነ እቲ ረብሓ ንህዝቢ እዩ ህዝቢ ብወገኑ ረብሑ ብምግንዛብ እዩ ዝሰርሕ ዘሎ እዚ ንገብሮ ዘለና ምዕቃብ ሓመድን ማይንን ፍግሪ መሬት ዝኸይድ ዘሎ ንጽባሕ ንጎህዊን ኣብ ሃሁ ዝተርፈ ኣዋምናኹን ኣግራምናኹን ንዝኾነ ንሕርሻ ዝኾነ ነገር ዊን ኣፍረይና ክንጥቀመሉ ዘይንኽእል መጻኢና ስለ ዝኾነ እዚ ንገብሮ ዘለና ስራሕ ኣዝዩ ዘዕግምን ዘመስግንን መጻኢ ፍርያትና እንታይ ዓይነት ክንሓፍዝ ከም ምዃንና ምህርትና ንዝኾነ ርዱእ ኮይኑ ይድረአየኒ ዋላ እኳ መንግስቲ ብዲጋታት ኹን ዕቃበ ማያታት ካብ ነዊሕ ዓመታት ዋላ እኳ ክሰርሕ እንተጻንሐ ኣብዚ ዘለናዮ ዘሎ ናይ ህዝብን ቆልዓን ሰበይትን ሰብኣይን ግን ኣብዚ ዘለናዮ ዓመት ንህለ ድሮ 2 ወርሒ መላእታ ኣብ ሶምን 2 መዓልቲ እንዳወፈርና ነዚ ግድብና እዚ ንገብሮ ዘለና ብሓቂ ንመን እዩ እንተዳ ክንብል ኮይና ንመንግስቲ ኣይኮነን መንግስቲ ህዝቢ ማለት እዩ ሃገርካ ሃገራውያን ብምዃን መጠን ነዚ ናይ ሃገራውያን ሓመድን ማይን ንዓቅብ ከዓኒ ምህርትን ሃና ንኽንሓፍስ እዩ እቲ ቀንዲ መረዳእታ ብዝኾነ ይኹን እዚ ዓብ ኣውንታዊ ስራሕ ዕብየት ዘርኢ መጻኢና ብሩህ ዝኾነ ነፍሰ ተኣማምነት ንገብረሉ ስራሕ ስለ ዝኾነ ብጣዕሚ ዘሐጉስ ዘመስግን እዩ ስራሕ እዚ zala ekna ayaki mabinki sabria ugamauki imki shutmaloke idoen ankinka tama solali malom sata laki ba maski boa ka shusha mapuchiki biaki binki bisho asina posuna sidabu mabingo mama idinna masango mam sanena le hukut abria sanwa animiki magangom kidita sana daude date abria lagwasi maski masana date be vitorite daudankina majilte daudankina sanwa animiki magamana se abria kulat madema tagmana shoskos goske لما داراتنا نوسنا بنشغلنا لما كدان يجيس معنا نشغل جرهانا شعبنا يقولوا نشغلنا عبالاتنا حلفتينا بنشغلنا هتوت موارح كلا يوم معنا جرهانا قدام ما معناها قدام ما يجيس ان نشغل تقامنا بودي انا قل فرعنا جرهانا قل اتعمرنا شعبنا قلت تأمرك هنت كنا شعبنا وهنا وحداراتنا بنشغلين هتات هشغل اللي نشغلينا قل جرهانا قلك عينا معنا كذا قل يجيس معنا معناها حاجات قل برنا كمان قل روقنا بلدنا بنشغلين هذا تيجي مريت قبو مهرت كتبنا نحنا بزقباء كنعقبان كنكنخنان يقباء زي زقبر زلو نتفتات اتي كاب غوبوتات كاب لعلواي كفال نايت مايكعو تشرشيرو زخيد زنبر حمد عبوتو كم زقداب يقبر كالاي اتو حج بنهار زمت زنبر عبوتو 5 يقبر ازي دحرم قبر امچرشا تي ماي امريت تساتين تلع تريفو اتدزر ازرئي نت ماي تطقيمو وي نتي فرتايل حمد تطقيمو اتي زلعل مهرتي يهبنا مالت اتتاونا زراتي بتعطافي نركب كابتن معقامين حمرن استغبرلون زي تغبرلون تدا وداديرنايو اتنفتات معقامين حمرن استغبرلو غراوتي بلعول بتعطافي بخلته بثلاث عصفي عبيو اينا نرخبوتي اتتاونتو وجا مچرشا انتاي اتتاونت نايتم زراتي بلعول كساي نرخبو كالئون انتالو اتم اغرابنا زلوم غزي تدا ماي تدا عقيب كالوم غب اكسسون يقولنم ازيون تماساسالي تماغرامنا نامنور نخملسو تشفنا اغراب نامنور نمملاس ازيو طقام كساي يالو مالتي